ሰላም ፍቱዋት ዛራውያን፣ ከመይ ትኾኑ? ንሎሚ ናይ ሓደ ሓውና ሓቀኛ ዛንታ ከነቕርበልኩም ኢና። ምሳና ሕበሩ። ሰናይ ምክትታል። ድሕሪ ነዊሕ ጻውዒት እየ ተንቀሳቓሲት ቴሌፎነይ ኣልዒለያ። ናይ ስነ ጥበብ መሳርሕተይ ዝኾነ ሓደ ኣባል ፖሊስ ኤርትራ እዩ ዝነበረ። ድሕሪ ምዉቕ ሰላምታ ንዓንዲ ሩፍታ ዝኸውን መሃሪ ዛንታ ዘለዎ ሰብ ሒዙ ኣብ ሲነማ ካፒቶል ይጽበየኒ ከም ዘሎ ሓበረኒ። ነቲ ኣጀሚሩ ኣብ ጠልጠል ዝገደፎ ዛንታ ናይቲ ሰብ ብኣካል ሰሚዐ ናብ ኣንበብቲ ከቕርቦ ዝነበረኒ ስራሕ ወንዚፈ ኣብ ቦታ ቆጸራ በጺሐ። ነቲ ሓሳብ ዘንቀለ ዓርከይ ምስቲ ኣብ ናይ ኣካለ ስንኩላን ዓረብያ ኮፍ ዝበለ በዓል ውዕሎ ኣብ ሓደ ጣውላ ጸኒሖምኒ። ሳልሳይ ኮይነ ተሓዊሰዮም። እዚ ትሪኦ ዘለኻ ሓውና ከምዚ ሎሚ ሰንኪሉ ኣብ ዓረብያ ኮፍ ከይበለ እንከሎ ሰብ ዘዛርብ ኳዕናን መንእሰይ እዩ ነይሩ። እቲ ኩሉ ጠንቂ ባዕሉ ከዕልለካ ይሓይሽ። ሓጺር ሌላ ናይቲ ሰብ ከም መእተዊ ኣቐመጠለይ። ሕጂ ድማ ፍቓደኛ ኮይኑ ናይቲ ናብ ዕንወት ዝመርሖ መንገዲ ጥፍኣት ንኻልኦት መንእሰያት እንተመሃረ ብምባል እዩ ምሳኻ ከራኽቦ ሓቲቱኒ። መዓልቲ ኣኺላ ድማ ተራኺብኩም ኣለኹም። ስለዚ እቲ መድረኽ ናብኡ ክገድፎ። መታን ከነዕልል ዘራኸበና ጉዳይ ኣሕጽር ኣቢሉ ድሕሪ ምብራህ፣ ናብቲ ክትመራመረሉ ዝቕስበካ ወግዒ ከም እነምርሕ ገበረና። እቲ ኪኖ ሰላምታ ክሳብታ ህሞት እቲኣ ከይተዛረበ ዝጸንሐ መንእሰይ ኣመቻቺኡ ኮፍ ድሕሪ ምባል፣ ናብቲ ከዘንትወለይ ተሃንጢሉ ዝነበረ ዛንታ ተሰጋገረ። እዚ ሎሚ ትሪኦ ዘለኻ ነብሲ መንፈሰይ ሃዲሙ ንስጋይ ምስ ለከሞ ዝመጸ ደኣ እምበር ናተይ ኣይኮነን። እቲ ሓቀኛ ነብሰይ ምስ እኩይ ባህርያተይ ተሳንዩ ነዊሕ እዋን እዩ ምሳይ ተጓዒዙ። ሕጂ ግና ሕማቕ ባህሪ ሽግር ሓዚሉ መጺኡ ኣላሽ ኣቢሉኒ። ኣካለይ ድማ ምስኡ ተሰኒፉ። ገና ወግዕና ከይጀመረ ድማ ኣብ ምስትምሳል ተጸምደ። ኣይተረድኣንን። ዘረብኡ ከም ዘይበርሃለይ ካብ መፈለምታ ሓበርክዎ። እቲ ሓቂ ብሕጂ እኳ ዝነግረካ እንተኾንኩ፣ ኣነ ነብሰይ ረሲዐ ዝነብር ዝነበርኩ ሰብ እየ። ነብሱ ዝረስዐ ድማ ንዓለም ወላ ሓንቲ ክገብረላ ኣይክእልን እዩ። ኣነ ድማ ምስ ሃብተይ ኣይ ካብ ጽድቂ፣ ኣይ ካብ ምስጋና፣ ካብ ኩሉ ዝተረፍኩ እየ። ሕማቕ ትራፍ ከማን። ሰብ ናብ ዓለም ክመጽእ እንከሎ ንእሽተይ ኣበርክቶ እንተገበረ እዩ ተዘካሪ ዝኸውን። ኣነ ግና ብዘይ ደቂ ኣበርክቶ እየ ተጓዒዘ። ኣብ ካልእ ክድገም ዘይደልዮ ሕማቕ ጉዕዞ ንከታተሎ ከም ዘለና ንኸረጋግጽ ንኽልቴና ዓይኒ ዓይንና ጠመተና። ነዛ ዕድል ተጠቒመ ድማ ሕቶ ሰዓብኩሉ። ካብ መጀመርታ እንተተዘንትወልና ግን ደስ ምበለኒ። ካልኣይ ድማ ንዝስዕብ ዛንታ መእሰሪ ምኾነና። ጌና ዘረባይ ከይወዳእኹ ናይ ተረዲኤካ ኣለኹ ምልክት ድሕሪ ምግባር ንሕቶይ ክምልስ ድሉው ከም ዘሎ ኣረጋገጸለይ። እቲ ናይ ውሽጠይ ስምዒት እንድዩ ዳሕድሓዮ እናበለ ዝርብሸኒ ዘሎ። ብዝኾነ ክብረኣብ እያሱ እየ ዝበሃል። ኣብ ሰምበል ኣስመራ ኣብ 1970 ተወሊደ። ስድራይ ንዓይ ሓዊስካ ሓሙሽተ ውላድ እዮም ወሊዶም። ሰለስተ ኣወዳት፣ ክልተ ኣዋልድ። ኣነ ድማ ድሕሪ ቦኽሪ ካልኣየ። ኣቦይ ኣነ ወዲ 10 ዓመት እንከለኹ ንሜዳ ምስ ተሰለፈ ገዛ ኣይተመልሰን። ነደይ እታ ዝነኣሰት ሕሳስ ልደ ሓፍተይ ጓል ዓመት ከይኣኸለት ከላ እዩ ክጋደል ገዲፍዋ ከይዱ። ኣብ 1988 ድማ ተሰዊኡ። በዚ ምኽንያት ድማ ፍቕሪ ኣቦ ከየስተማቐርኩ ዓብየ። ንሓሙሽተና ኣሕዋት ኣደይ ስፈ እናሰፈየትን እናሸጠትን እያ ኣዕብያትና። ንነብረሉ ገዛ ኣቦይ ካብ ኣባሓጎይ ዝወረሶ ገዛ ብምዃኑ ናትና መንበሪ ገዛ እዩ። እቲ ሓንቲ ስድራና ዘውረሱና ዘይትንቕነቕ ንብረት ድማ ንሳ እያ። ብሓጺሩ ብዛዕባ ስድራይ ዘዘንትዎ እንተሎ እዚ እዩ። ብዛዕባ ስድርኡ ሓጺር መብርሂ ድሕሪ ምሃብ ዝጎደሎ ወይ ክንሓቶ ንደሊ ከይህሉ ዘረብኡ ኮሊፉ ናባይ ጠመተ። ሕራይ ንቐጽል፣ ዕጋበተይ ኣረጋገጽኩሉ። ኣደይ ለይትን መዓልትን ምስ መርፍእን ፈትልን ቅኒን እናበለት እያ ዝተፈላለየ ኢደ ስርሓት እናሰርሐት ብፍቕርን ስኒትን ነታ ስድራ ትኣልያ ነይራ። ደቀይ ከይጠምዩን ከይጸምኡን ጥራይ እዩ ዘረባኣ። በዚ ምኽንያት ድማ ደኺመ ከይበለት ለይቲ ምድሪ ብመብራህቲ ክትሰፊ ትሓድር ነይራ። ኣብ ከባቢ ገዛውትና ስነ ስርዓት መርዓ ዝፍጽማ ደቂ ኣንስትዮ ንሓዳረን ዝኸውን ስፈ ምስ ዝደልያ፣ ቀዳማይ ምርጭአን ስርሓት ናይ ኣደ እዩ። ናብ ካልእ ከይደን ዝገዝኣሉ ኩነታት ኣይነበረን። እቲ ምኽንያት ኢድ ኣደይ ብኹለንትንኡ መሳጢ እዩ ንዓኣተን። በዚ ናይ ስራሕ መንፈስ ተሰንያ እምበኣር ከም ኣቦን ኣደን ኮይና ማንታ ዕማም እናዓመመት ካብ ህፃንነትና ክሳብ ንጉብዝ ናብያትና። ንበኹሪ ሓወይን ምንኣሰይን ሰጥ ኢሎም ትምህርቶም ዝከታተልሉ ደረጃ ኣብፂሓቶም። ኣነ ግና ካብ ፈለማ እየ ኣብ መኣዲ ትምህርቲ ዘይተፀንበርኩ። ስለምንታይ? ንዘረብኡ ኮሊፈ ትምህርቲ ዘይመጀመሪኡ ምኽንያት ተወከስክዎ። እቲ ምኽንያት ኣብቲ ሽዑ እዋን ርዱእ እዩ ነይሩ። ቀዳማይ እቲ ናይ መግዛእቲ ኩነታት ሽግር ስለ ዘብዝሐ ንኹሎም ኣሕዋተይ ዘምህር ዓቕሚ ነበረን። ናይ ወላዲተይ ዓቕሚ ድሩት እዩ ነይሩ። ካልኣይ ድማ ኣነ ካብ ግዜ ህፃንነተይ ጀሚረ ብዙሕ ኣብ ትምህርቲ ተገዳስነት ኣይነበረንን። ዘይዝክሮ ነጥብታት እውን ኣሎ ንኸይመሃር ዝዓንቀጸኒ። በዚ ኮይኑ በቲ እታ ክሳብ ሕጂ ኣብ ህይወተይ ተጣዓሰኒ ጉዳይ ዘይምምሃረ እያ። ግዜ ህፃንነተይ ኣብ ፀወታ ኣሕሊፈዮ። ነዚ ዘስተባህለት ኣደይ ወዲ 13 ዓመት ምስ ኮንኩ ኣብ ገዛውትና ክጻወት ጥራይ ካብ ዝውዕል ኢላ ኣብዚ መወዳእታ ፌርማታ ኣውቶቡስ ናይ ሰንበል ናብ ሆስፒታል ቅድስቲ ማርያም ኣብ ዝወስድ ከባቢ ኮሚደረ፣ ሽጉርቲ ሰሪዐ ንምሻጥ ከም ዝበጋገስ ገይራ። እቲ ቦታ ኣብቲ ከባቢ ናይ ዝርከባ ዓድታት መሕለፊ ስለ ዝኾነ ካብ ፈለማይ እቶተይ ክብርክት ጀሚሩ። ሓንሳብ ገንዘብ ክትረክብ ተጀሚርካ ድማ ጥዑም እንዲ ዝጥዕመካ። ኣብ ርእሲ እቲ ናይ ትምህርቲ ግዳሰ ዘይነበረኒ እዚ ስራሕ ተሓዊስዎ ናይ ትምህርቲ ሸውሃተይ ርግጥ ኢሉ። ሰብ ከከም ኣበጋግስኡን ኣተዓባቢኡን እዩ ዝነብር። ኣነ ድማ ካብ ፈለማ እየ ጥቕሚ ትምህርቲ ጎሴ ናብ ንእሽተይ ንግዲ ዝዛዘኹ። ካብ ትምህርቲ ዘሰናኽሎ ጉዳያት ብዘእምን መንገዲ ከቕርበልና ፈተነ። ዘቕረቦ ምኽንያት ምስ ናቱ ዕድመ ብምንጽጻር ዝነበረ ህሉ ኩነታት ብምምዝዛን ኣእማኑ ድይኮነን ምርግጋጹ ይከኣልናን። ንሱ ይዛረብ፣ ንሕና ሰማዕቲ ጥራይ ኢና ኮይንና። ስራሕ ሸቐጥ እሞ ተሰማሚዕካ ዶ? ነቲ ገና ብህፃኑ ዝጀመሮ ስራሕ ከመይ ከም ዝቐጸሎ ምፍላጡ ኣገደሰና። ከምቲ ኣቐዲመ ዝበልኩኻ እዩ። ገንዘብ ሓንሳብ መሓዙ እንተጀሚርካ ናብ ድሕሪት ምጥማት የለን። ዳርጋ መዓልታዊ ከባቢ 100 ብር ናይ ሽዑ ናይ ስርዓት ደርጊ ገንዘብ እዩ ኣታዊ ክረክብ ጀሚረ። ወላ ሓደ ከይሰራሕካ ትውዕለሉ ኣጋጣሚታት እውን ኣሎ። እቲ ኮሚደረ ሽጉርቲ ፍርቁ ብገዛ ፍርቁ ድማ ሒዘዮ እየ ዝወፅእ። እንድሕር ዕዳጋ ዓሚሩ ጽቡቕ ክኸረለይ ጀሚሩ ነታ ምንኣስ ሓብተይ ንገዛ ይልእካ ዶ ቀልጢፋ ምስ ኣምፀትለይ ተመሊሰ ሸቐጠ የዕምሮ። ዝረኸብክዎ ገንዘብ ድማ ትኽ ኣቢለ እየ ነደይ ዘረክባ ነይረ። ገንዘብ ምስ ገንዘብ ተደሚሩ ከም ዝውህለል ብግብሪ ክሪኦ ምስ ጀመርኩ እቲ ፍርቁ ነደይ ክህባ ፍርቁ ድማ ሓቢኤ ኣብ ሓንቲ ዓባይ ካሳ ገይረ ክእክቦ ጀሚረ። ነቲ እዋን ግዲ ዘኪሩ ዕላሉ ንግዚኡ ኣወንዚፉ ብትሑት ድምፂ ኣስቆርቀረ። ድምፁ ኣትሒቱ ብምዝራቡ ቁም ነገር ናይቲ ዘረባ ክንሰምዖ ኣይከኣልናን። እቲ እከይ ዝኾነ ሰይጣናዊ መንገዲ ህይወተይ ድማ ካብዚ እዩ ዝጅምር። በብቁሩብ ከዋህልለን ዝጀመርኩ ገንዘብ ኣብ ሻድሻይ ዓመተን እኹላት ኮና። ክገርመካ ደገ ምውፃእን ምስ ሰብ ምርኻብን ብዙሕ እዩ ዝምህረካ። ኣነ ድማ ገንዘብ ኪኖ ምእካቡ ከመይ ተመሓድሮ ኣፍልጦ ኣይነበረንን። ዕድመይ ወሲኹ ባዕለይ ዕዳጋ ወሪደ ኣስቤዛ ከምጽእ ምስ ጀመርኩ ግና ካብ ሓደ ጥረ ነገር ክንደይ ትኸስብ፣ ከመይ ጌርካ ትኸስብ ፈሊጠ። እዚ እዩ ንዓይ ዓቢ ትምህርቲ ዝኾነኒ። ገንዘብ እናተዋህለለን እናበዝሐን ክኸይድ ምስ ጀመረ ስስዐ ድማ እግሪ እግረይ እናኸደት ኣጆኻ ክትብለኒ ጀሚራ። እቲ ነደይ ዝህባ ዝነበርኩ ገንዘብ በብሓደ ከቋርጾ ጀሚረ። ኣብ ሓገዝ ኣሕዋተይ ዝነበረኒ ዝተዋጽኦ ባዕሎም ሓኾትኮት ዘይብሉ ኣብ ዝብል መርገጺ ቀይረ ገጽ ክኸልኦም ተራእየ። እዚ ወዲ ክንደይ ዓመት ምስ ኮንካ ማለት እዩ? ሃንደበታዊ ለውጡ እናገረመኒ ዕላሉ ኮሊፈ ተወከስክዎ። እዚ ከባቢ ወዲ 19 ዓመት ምስ ኮንኩ እዩ። ኣብ 1989 ማለት እዩ። ሰብ ካብ መሰረት ተዘይተሃኒጹ ግና እዩ። ኣነ ድማ ሸለልትነት ናይ ወላዲተይን ናይ ምዕባይ ሓወይን ነይሩኒ እዩ። ንሳቶም ሰሪሐ ይኣቱ ከም ዘለኹ እምበር ኣንፈት ጉዕዘይ ከመይ ከም ዘሎ ይከታተሉኒ ነበሩን። ኣብ ጎደና ኮፍ ኢለ ሸቐጥ ከሰልችወኒ ብምጅማሩ፣ ንዕኡ ገዲፈ ናብቶም ኣብ ከባቢ ሹቕ ከባቢ ማይ ኣባሻውል ብጅምላ ዝሸጡ ሓረስቶት ብምኻድ ብካሳ ገዚኤ ከከፋፍል ጀሚረ። መጀመርታ ምስተን ኣብ ከባቢ ገዛውትና ዝርከባ ድኳናት ሌላ ፈጢረ ብምንባረይ፣ እቲ ካብ ሓረስቶት ዝገዛእክዎ ኣስቤዛ ንዕኦም ብምሻጤ ኣሃዱ ኢለ ፈሊመ። ምስ ግዜ ግና መርበበይ ሰፊሑ ናብ ዝተፈላለየ ቦታታት ኣስመራ ክንቀሳቐስን መኽሰባተይ ከስፍሕን ጀሚረ። እግሪ እግሩ ድማ ምስ ዝተፈላለዩ ብንግዲ ተመክሮ ዘለዎም ሰባት ክላለን ምስኦም ክሳተፍን በቒዐ። ኣብ ገንዘብ ዘለኒ ኣረኣእያ ፍሉይ ብምዃኑ፣ ብኸንቱ እትባኽን ወይ እውን ኣነ ኣብ ዘይኣምነሉ መዓላ ዘውዕላ ገንዘብ ስለ ዘይነበረት፣ እቶተይ ካብ መዓልቲ ናብ መዓልቲ እናበረኸ እዩ ዝኸይድ ነይሩ። ክንደይ ዝኣክል ርእሰ ማል ኣዋህሊልካ ነይርካ ማለት እዩ? ዝኾነ ሰብ ገንዘቡ ግርህ ኢሉ እኳ ዝሕብር ተዘይኮነ፣ ክብረኣብ ግና ግርህነት ሓዊሱ ይጸውየና ብምንባሩ፣ ኣብ ንኡስ ዕድሚኡ ክንደይ ገንዘብ ከም ዝኣከበ እንተነገረና ብምባል ተወከስክዎ። ገንዘብ ብኽልተ ነገራት እዩ ዝልካዕ፣ ብንብረትን ብጥረ ገንዘብን። ኣነ ድማ ነዚ ክልተ ነገራት ዓቕሚ ነብሰይ ወኒነ እየ ክብለካ ይኽእል። ንቑጽሩ ዝምልከት ግና ብዙሕ ኢልካ ምዕጻው ይሓይሽ። ኣብ 1990 ምስ ምትሓዝ ባጽዕ ብህዝባዊ ግንባር ዝኣቱ ጥረ ነገር ውሒዱ ብምንባሩ፣ ከም በዓል ኣነ ሕጋዊ ንግዲ ፍቓድ ዘይነበረና ነጋዶ ማራ ኢና ከሲብና። ሕጂ ከይሓሰኹ ክነግረካ፣ ብእንግድዓ ውጹዕ ህዝብና ከሲብና ኢና። ሓንሳብ ኣብ ስስዐ እንተኣቲኻ ድማ መትሓዚ ዝበሃል የብልካን። እዚ ስስዐ ኣሰንየ ድማ ብርክት ዝበለ ገንዘብ ዝወነንኩ። ድሕሪ ናጽነት እውን እንተኾነ፣ እቲ ካብ ህጻንነተይ ዝጀመርክዎ ሓኾትኮት ምባል ብዝለዓለ ቀጺለዮ። ካብ ሰብ ከይተጸበኹ ድማ ምስ ግዜ ክልተ ትካላት ክውንን በቒዐ። እዚ ኣብ 1997 ክኸውን እንከሎ፣ እታ ሓንቲ ብሓገዝን ምኽርን ናይ ሓደ ኣብ ንግዲ ዓለም ዝተላለኽዎ ሰብ ዝኸፈትክዋ ናይ ህንጻ መሳርሒ መሸጢ፣ እታ ካልኣይቲ ድማ ዝተፈላለየ ኣሕምልቲ እትሸይጥ ትካላት እየን። ምስ ዝነበረኒ ሕዉስ ጠባይ ተደሚሩ፣ እዘን ክልተ ትካላት ከዕብየንን ዓማዊል ከብዝሕን ግዜ ኣይወሰደለይን። ምስ ግዜ ሓንቲ ማእከለይቲ ናይ ጽዕነት መኪና ገዚኤ። ንኹለን እተን ካባይ ዝዕድጋ ድኳናት ኣብ ምክፍፋልን ንጠለበን ቅልጡፍ ግብረ መልሲ እናሃብኩ በዓል ጸጋ ክኸውን ክኢለ። ይቕሬታ ግበረለይ ደኣ እምበር፣ ኣብዚ ዕላል ንስድራኻ ረሲዕካዮም ዘለኻ ኮይኑ ተሰሚዑኒ። እዚ ኩሉ ሃብትስ መጽዩ፣ እታ ኸርተት ኢላ ዘዕበየትካ ወላዲትካን ብድኽነት ዝነብሩ ኣሕዋትካንከ? መብርሂ ደለኹ። እዚ እንድዩ መዓንጣ ከብደይ ብትኽ ዘብለኒ ዘሎ። ኣንታ ወዲ፣ ስስዐ ዓይነይ የዕዊሩ ሕማቕ ሰብ እዩ ቀይሩኒ። እቲ ዝኸፍአ ዛንታይ ድማ ምስ ስድራይ ተኣሳሲሩ ኣብ ሕማቕ ኣውዲቑኒ። ኣብ ፍቕሪ፣ ኣብ ስድራ፣ ኣብ ናብራ፣ ኣብ ኩሉ ዘኽቲመ። መወዳእትኡ ናብዚ ዘለኽዎ ስንክልና ወዲቐ። ሕማቕ ዛንታይ ካብዚ እዩ ዝጅምር። ኣብ ካልእ ሰብ ክወርድ ዘይትምነዮ ሕማቕ ዕድል እዩ ወሪዱኒ። ብፍላይ ናይ ስድራይን ናይ ዝተሓጸኽዋ ጓል ሄዋንን። ንመጀመርታ እዋን ምዝራብ ስኢኑ ሕንቕንቕ በለ። ከምቲ ኣቐዲመ ዘዕለልኩኻ እቲ ዛንታ፣ ኣብ ንኡስ ዕድመይ ሸቐጥ ጀሚረ። ምስ ግዜ ዘድሊ ገንዘብ ክእክብ ብምኽኣለይ ድማ፣ ባዕለይ ዝውንኖ ክልተ ትካላት ክኸፍት በቒዐ። ገንዘብ በዚሑ ጁባይ ምስ ሃጠረ ኸኣ፣ ፍቕሪ ሃዲሙ ናብ ስስዐ ኣድሂቡለይ። ፍቕሪ ሃዲሙ ምባልካ እስከ ረድኣኒ። ገጹ ኣሲሩ የዕልለኒ ምንባሩ ምስ ሃብቱ ብምትእስሳር ጸገማቱ ክፍትሽ ፈተንኩ። ኣደይ ስፈ እናሰፈየት ንዓይ ሓዊስካ ሓሙሽተ ኣሕዋት ኣቦን ኣደን ኮይና ከተዕብየና እንከላ ዕላማ ነይርዋ እዩ። ኣብ ዝብጻሕ በጺሕና ሰብ ኮይንና ክንድግፋ። ናተይ ግና ብኣንጻሩ እዩ ኮይኑ። ቀስ ብቐስ ዝወረረኒ ስስዐ ኣእምሮይ ስለ ዝተቖጻጸሮ ኣሕጺረ ከም ዝሓስብ ገይሩኒ። ነደይን ኣሕዋተይን ኣብቲ መጀመርታ እኳ ደሓን እንተነበርኩ፣ ምስ ግዜ ክርስዖም ጀሚረ። ባህገይን ሕልመይን ገንዘብ ኣብ ምእካብ ኮይኑ፣ እቲ ዝኸፍአ ድማ ምስ ኣሕዋተይ ባእሲ። ኣነ ብጻዕረይ ሃብቲመ እሞ ብጻዕርኹም ሃብትሙ። እናበልኩ ምቁያቕ። ብድዐ ኣብ ዝባነይ ክድይብ ብምጅማራ ካብ ገዛ ወፅየ ናተይ ገዛ ተኻርየ። ዕላሉ ቋሪጹ ካብታ ዝሒላ ዝነበረት ሻሂ ጥዕም ኣበለ። ኣሕዋትካ ኣጥቢቖም ዶ ምዒዶምኻ ፈልጡ? ማለት ናብ ልብኻ ክትምለስ? ነታ ዕድል ተጠቒመ ሕቶ ወርወርኩሉ። ክሳብታ ካብ ገዛ ዝወጻእኩላ መዓልቲ ዓበይቲ ሰባት እውን ወሲኾም እዮም ለሚኖምኒ። ሃጽበል ዝብል እኩይ ስምዒት ሒዙኒ ብምንባሩ ግን ገንዘበይ ኣሚነ ምስ ነብሰይ ጥራይ መኺረ ዓሻ ውሳነ ወሲደ። ፍቕሪ ስድራ ሃዲሙኒ በይነይ ተሪፈ። ኣብ ሓደ ዓቢ እምባ ብፈትሊ ተንጠልጢለ ንዓለም ክገጥማ ፈቲነ። መርገም ወላዲት እግሪ እግረይ ይኸይድ ከም ዝነበረ ዘስተብህል ልቢ ኣብ ጥቓይ ኣይቀረበን። ኣብ ታኼላ ተሸሚመ። ኣስቆርቆረ። ከመይ ዝበለ ጸገም ድዩ ገጢሙካ? ምስ ቁርቋሮ ክዘርጎ ደለኹ። ክልቲኡ ትካላት ብሰራሕተኛታት እየ ዘካይዶ ነይረ። ኣነ ደገ ደገ ስለ ዝውዕል። ብኸመይ ትቆጻጸሮ ነይርካ ማለት እዩ? ምስ ዝነበሮ ስስዐ ኣብ ግምት ብምእታው፣ ምስ ሰራሕተኛታት ብኸመይ ተኣማሚኑ ይሰርሕ ከም ዝነበረ ተወከስክዎ። ኩሉ ብሚዛንን ጽሑፍን ስለ ዝነበረ፣ እንታይ ኣሎን የለን ዳርጋ ብዓይነይ እየ ዝቆጻጸሮ። ኣብ ሕጂ ኮይነ ክሓስቦ እንከለኹ፣ ሕምቀት እዩ እምበር፣ ምእንቲ ክሕገዙ ኣሕዋተይ እዮም ክሰርሕዎ ዝነበሮም። እንተኾነ ግን ኣይገበርክዎን። ለይትን መዓልትን ምስ ነጋዶ ኮይነ ርክበይ። ኣብ ከምዚ ኩነታት እንከለኹ እያ እታ ብኽርተት ዘዕበየትኒ ወላዲተይ ጻምኣ ከይፈደኽዋ፣ እፎይ ኢላ ከይዕረፈት፣ ምርቓኣ ከይሃበትኒ፣ ምስ ኩሉ ሓልዮታ ኣብ 2002 ካብዛ ዓለም ብሞት ዝተፈልየት። ከንፈሩ ብስኒ ነኺሱ፣ ነቲ ክስዕሮ ዝደሊ ዝነበረ ንብዓት ንምዕጋቱ ተጋደለ። ንሕና እውን ጸገሙ ተረዲእና ሓንሳብ ንኽዕርፍ ግዜ ሃብናዮ። ሽዑ ኸ ገለ መንፈስካ ተነቓቒሑ ናብ ልብኻ ኣይተመለስካን? ድሕሪ ሓጺር ዕረፍቲ ነቲ ተንካፊ እናኾነ ዝመጽእ ዝነበረ ዛንትኡ ክቕጽለልና ተወከስክዎ። ኣብ ቀብሪ ኣደይ ከም ሕሱም እየ ነቢዐ። ምስ ዓረፈት ኩሉ ነገር ተራእዩኒ። ሰብ ምስ ሞተ፣ ሰብ ምስ ሞተ ኣበይ ከይሪኦ እምበር ተስካራን ስነ ስርዓት ቀብራን ብኽብሪ እየ ኣሕሊፈዮ። እዚ ግን ንዓኣ ኣይንታያን እዩ ነይሩ። ድሕሪ ሞት ወላዲተይ ብቐጥታ ናብ ስርሐይ ተመሊሰ። ክገርመካ፣ ኣብዚ እውን ቅሳነት ኣይረኸብኩን። ሓንቲ ሰራሕተኛ የእቱ፣ ንዓኣ ሰጒገ ናብ ካልእ ይሰግር። ዘይቀውም ባህሪ ኣሕዲረ፣ ሰብ ምእማን ስኢነ። ሓንቲ ኣብቲ ናይ ህንጻ መሳርሒ መሸጣ ትሰርሕ ጥራያ ንዓይ ተጻዊራ ንነዊሕ እዋን ዝሰርሐት። እዛ ሰብ እዚኣ ናታ ብልጫ ነይርዋ እዩ። ብመልክዕ ዝወጻ ዘይብላ፣ ኣብ ልዕሊ ዓማዊል ልዑል ኣኽብሮት ተዘውትር ሰብ እያ። ንዓማዊለይ ብፍሕሹው ገጽ እተእንግድ ብምንባራ፣ ኣነ እውን የኽብራ ነይረ እየ። ካብዚ ዝተበገሰ ከይኮነ ኣይተርፍን፣ ኣብ ልበይ ፍሉይ ቦታ ክትረክብ ዝጀመረት። ወሪስዎ ካብ ዝነበረ ትካዘ ተላዒሉ ዓይኒ ዓይንና ጠመተና። ተረዲእናካ። ኣነን ካልኣየይን ከምዛ ዝተማኸርና ብሓደ ልሳን ዘድመጽናዮ እዩ። በቃ፣ ስቕ ኢላ ኣብ ልብኻ ትኣቱ መንእሰያ። ከም ሰብካ ልብኻ መሊኡልካ ከተዕልላ እትበሃግ ጓል ሄዋን እያ። ቅድሚ ሽዑ ፍቕሪ እንታይ ምዃኑ ይርድኣኒ እኳ እንተዘይነበረ፣ ሕጅስ ብግምተይ ዘፍቀርኩ እየ ዝመስል። ሳሕቲ ናብ ደገ እናወጻእና ሻሂ ክንሰቲ ጀሚርና። ርክብና እናደልደለ ምስ ምኻዱ ኸኣ፣ ሓዳር ግበር፣ እዚ ኩሉ ሃብቲ ብዘይ ውላድ ዋጋ የብሉን ዝብል ተደጋጋሚ ምኽሪ መሳርሕተይ ወሓዘ። ስለዚ ምስኣ ሓዳር ክገብር ወሲነ። ንሳ ኣብ ርእሲ እቲ ዘለዋ ጠባይ ገፋሕፋሕ እውን ዘይትፈቱ ብምዃና ብጣዕሚ እየ ተቐቢለያ። ከም ሰበይ ንቡር ክገብር ከኣ ኣብ 2004 ብወግዒ ተሓጺና። መጻምዲ ምርካብ እሞ ኣብ ህይወትካ እንታይ ፍሉይ ለውጢ ገበርካ? ሓዳር ምሕሳብ ልቦና ምዕባዩ ዝብል ግምት ሒዘ፣ ድሕሪ ሕጽኡ ከመይ ከም ዝቐጸለ ክነግረኒ ተወከስክዎ። ዝገደደ ቅልጥፍ ኢሉ መለሰለይ። ከመይ? ኣነ እውን ቅልጣፈ ወሲኸ ሓተትኩ። ከመይ ዝብል ለባም! ኣብ ዝተፈላለዩ ሰባት ብስራሕ ምርኻብ ማለት ዝተፈላለየ ጠባይ ምፍላጥን ምትግባርን ማለት እዩ። ኣነ ድማ ምስ ሃብታማት ነጋዶ ብብዝሒ ይራኸብ ብምንባረይ ዝተፈላለየ ባህርያት ክፈልጥ ሓጊዙኒ እዩ። ወላ እኳ ኣልኮላዊ መስተ ብብዝሒ ይሰቲ እንተዘይነበርኩ፣ ንዕኦም መሲለ ክኸይድ ይፍትን ብምንባረይ፣ ምሸት ምሸት ምስኦም ክዘናጋዕ ኣብ ዝኸደሉ ዝነበርኩ እዋን፣ ልምዲ መስተ ኣጥርየ። ኣብ ከብዲ ጽጉብ የለን ጥሙይ ከም ዝበሃል፣ ኣሕዋተይ ዝረኽብዎ ዘይነበሮም፣ ኣነ ጠራሙዝ ዊስኪ ክጭልጥ የምሲ ነይረ። እዚ ኩሉ ኣብ መስተ ተኣሊኸ እናሓደርኩ ግን ንግሆ ኣብ ስርሐይ ይርከብ ነይረ። እዚ ጽቡቕ ባህሪ ናተይ እዩ። ጉዳይ ሕጽይትኻ ግዳ ረሲዕካልና። ካብ ግዜ ናብ ግዜ ዝበላሾ ዝነበረ ህይወቱ እናገረመኒ፣ ንዕላሉ ኣብ መንጎ ዝተረስዐ ዘረባ ከዘኻኽሮ ፈተንኩ። ሕጽይተይ ክገርመካ፣ ከም ሰብ ንሳ እያ ናይ ልባ ምኽሪ ትልግሰለይ ዝነበረት። ጌጋ ኣብ ዝፍጽመሉ እዋን ብዘይ ሕብእብእ እያ ትሕብረኒ። ካልእ ሰብ ደኣ ካልእ እንዳኣሉ እናጸደፍካ ስቕ ኢሉ እዩ ዝርእየካ። ወላ እኳ ምስኣ ቀልጢፍና ሓዳር ተዘይገበርና፣ ከም ፍቑራት ዝሕል ዝበለ ዘራርባኣ ንልበይ ማሪኹ የህድኣኒ ብምንባሩ፣ ቀንዲ ኣማኻሪተይ እያ ተቐይራ። ትካለይ ወጀሃላይ ኣካይዳ ከይህልዎ ልክዕ ከማይ ኮይና ተመሓድሮ። ካሕሳ ዝግብኣ እኳ እንተኾነ፣ ኣነ ኪኖ ስሕት ኢለ ዝገብረላ ሓለፋ፣ ካብ ወርሓዊ ደሞዛ ወጻኢ ሓለፋ ዝበሃል ኣይገብረላን እየ። ነዚ ግና በቲ ለባም ኣተሓሳስባኣ ትስዕሮ ነይራ። ኣብ መጽሓፍ ቅዱስ ኣሚና ንኣምላኻ ማእኪላ እያ ትጓዓዝ። ምስ ግዜ ድማ ጥንሲ ኣጋጢሙ። ጽቡቕ፣ ፍረ ፍቕሮም ምርካቦም ደገፈይ ገለጽኩ። ኣይጽቡቕን ኣንጻር መለሰለይ። እዋእ፣ ኣነን ብጻየይን ብስንባደ ገለጽና። ከምቲ ኣቐዲመ ዝሓበርኩኹም፣ ምሸት ምሸት ኣብ መስተ ተኣሊኸ የምሲ ብምንባረይ፣ ነብሰ ጾር ምስ ኮነት፣ ኣዒንተይ ናብ ካልእ ደቂ ሄዋን ክዘዙ ጀሚሩ። ተገዳስነተይ ኣብ ልዕሊኣ ብርኡይ ጎዲሉ። እናነብዐት ኣብ እግረይ ወዲቓ ለሚናትኒ፣ እንተኾነ ኣይሰማዕክዋን። ህይወተይ ነታ ሓንቲ ይሕዝ ናብታ ካልእ ይሰግር ኮይኑ። ኣብ ከምዚ ጉዕዞ እንከለኹ እዩ ምስቶም ናይ ስጋይ ኣሕዋተይ ናይ ሓውን ሓሰርን ባእሲ ገጢሙኒ። ምስኦም ደኣ እንታይ ኣራኸበካ? ማለት መመንገድኹም ኣለኩም። ሃንደበት ባእሲ ምስ ኣሕዋቱ ምግጣሙ ከብርሃልና ደለኹ። ከምቲ ኣብ መእተዊ ዘዘንተኹልካ፣ ኣነ ዝተወለድኩሉ ገዛ ናይ ወለድና እዩ። ድሕሪ ሞት ኣደይ ክንወርሶ ስለ ዝግብኣና፣ ንሱ ሃብቲ ኣለዎ ንዓና ይግደፈልና ብምባል፣ ኣርባዕቲኦም የሕዋተይ ንዓይ ከይነገሩ ክማቐልዎ ምፍታኖም እዩ እቲ ጠንቂ። ናተይ እኹል ታርፍ እናሃለወኒ፣ ኣብ ክንዲ ንዕኦም ዝሕግዝ ምስኦም ተፋጢጠ። ህልኽ ከኣ ኩሉ ግዜ ህልኽ እዩ ዝፈጥር። ኣብ ሕጊ ምስ ተኻሰስና፣ እቲ ገዛ ተሸይጡ ናብ ኩልና ክምቀል ቤት ፍርዲ ወሲኑ። ኩሉ ግዜ ኣብ ህልኽ እንተኣቲኻ፣ ሰይጣን ኣብ ጎንኻ እዩ ደው ዝብል። ኣነ ድማ ገለ ሰይጣን ሰሪሩኒ፣ ንህልኽና ሰማይ ስለ ዘዕረጎ፣ እቲ ገዛ ተሸይጡ ይመቐል ምስ ተባህለ፣ ዘለኒ ገንዘብ ኣኻኺበ፣ ባዕለይ ገዚኤ፣ ብዘይ ተቓጻጺ ናይ ብሕተይ ገይረዮ። ንጠበቓ ዘፍሰስክዎ ገንዘብ ኣብ ጥቕሚ እቶም ከም ጸላእተይ ዝቖጸርክዎም ኣሕዋተይ ኣውዒለዮ ነይረ ተዝኸውን፣ ሕጂ ከመይ ምጸደቕኩ? ባዕልኹም ተረድእዎ። በዚ ምኽንያት ምስ ኣሕዋተይ ዝነበረኒ ርክብ ጠቕላላ ተበቲኑ ከም ዘይምለስ ኮይኑ፣ ናይ ልቦም እዮም ተቐይሞሙኒ። ኢዱ ናብ ርእሱ ብምሕላፍ ደጋጊሙ ሓኸፍ ኣበለን። ኣብ ገጹ ድማ ሕሉፍ ጣዕሳ ኣንበብና። ምስ ሕጽይትኻኸ? ተረዲኤካ። ንሕቶይ ኣቋሪጹ ክምልሰለይ ተዳልዩ ከም ዘሎ በርሃለይ። ንሳ ምስ ድኻታት ስድራይ ኮይና ከም ሕሱም እያ ለሚናትኒ። እዚ ኩሉ ህይወተይ ተጠንቂቐ ይኸይድ ከም ዘይነበርኩ፣ ንዓኻ ኣሚነ ተመራሲሐስ እዚ ክትፈድየኒ? ኢላትኒ። ኣነ ግና ኪኖ ቀለብ ቆልዓ ወላ ሓደ ዝገበርኩላ ኣይነበረን። ተስፋ ከይቆረጸት ክሳብ መወዳእታ እያ ክትእርመኒ ጽዒራ። ግን ኣይሓገዝክዋን። ኣብ ከምዚ ዘይቅሱን ኩነታት እንከለኹ እዩ ድማ ኣብ ዓመተ 2008 ኩሉ ህይወተይ ኣንጻርቲ ዝሓስቦ ዝኸደ ፈታኒ ነገር። ኣቋሪጽዎ ዝነበረ ንብዓት ጀረብረብ ኣበሎ። መጀመርታ ኩሉ ኣካለይ ክደክምን ናይ ስራሕ መንፈሰይ ክጎድልን ጀሚሩ። ናብ ሕክምና ኸይደ እንተተመርመርኩ ሕማም ሽኮር ከም ዘለኒ ተሓቢሩኒ። ወርሒ ገበርኩን ጸቕጢ ደም እውን ኣለካ ተባሂለ። ልዕሊ እዚ ካልእ ከይመጸኒ ነብሰይ ክኣስር ጀሚረ። ግና ኣይተኻእለን። ዋይ ኣነ! ልክዕ ኣዲኡ ከም ዝተፈለየቶ ህፃን ዓው ኢሉ ኣልቀሰ። ዝነበርናዮ ቦታ ሲነማ ካፒቶል ጽምዋ ክዓሲልዎ እንተነበረ ዓው ኢሉ ስለ ዝበኸየ ኣብቲ ቦታ ዝነበሩ ውሕድ ዝበሉ ተኣንገድቲ ኣቓልብኦም ናባና ገበሩ። ንሕና ብሕፍረት እንታይ ከም ንገብር ጠፍኣና። ኣዝሒልና ናብ ንቡር ኣእምሮኡ ክንመልሶ ከባቢ ፍርቂ ሰዓት ወሲዱልና። እዚ እውን ምስታ ጸይራቶ ዝነበረት ዓረብያ ስንኩላን ኣብ ደገ ውፂእና ገጹ ማይ ክንሓጽቦ ዝወሰድናዮ ግዜ ከይተኻዩ። ሶሪ፣ ብዓይኒ ድንጋጽ እናጠመተ ይቕሬታ ሓተተና። ስክፍትኡ ተረዲኡና ዓጸፌታ ግብረ መልሲ መጠናሉ። ኣብ 2010 ከኣ ድሕሪ ነዊሕ ናይ ሕክምና ምምልላስ ተሰካሚ HIV ምዃነይ ተነጊሩኒ። ድሕሪ እዚ ህይወተይ እንታይ መወዳእታ ክፈልጥ ስለ ዘይከኣልኩ ኣብ መስተ ተኣሊኸ ክውዕል ጀሚረ። ኩሉ ስራሐይ ተስፋ ናይ ምቑራጽ ጥራይ ኮይኑ ድኽነት መሓውራ ከተስፋሕፍሕ ግዜ ይወሰደላን። ኣብ መወዳእታ ክልተ ትካለይ ጠፊሸን ዓዲ ውዒል ኮይነ። ሕማም ሽኮርያ ኣጠላቕያ እግረይ ከም ዝቑረጽ ስለ ዝገበረትኒ ንዓለም ኢደይ ሂበ ኣብ ዓረብያ ስንኩላን ከም ዝስቀል ጌራትኒ። ባዶ ተሪፈ። ምስ ገንዘበይ ሩፍታይ ዘሪገ። ገንዘብ ምስ ተሳእነ ኩሉ ሰብ ካባይ ርሒቑ። ሽዑ ብልቢ እየ ሰብ ደልየ። መጸግዒ ምዝራብ ስኢኑ ተነኽነኸ። ንሕና እውን ከይተረዳእና ምስኡ ነባዕና። ሰማይ ጠሚተ ንኣምላኸይ ልዕሊ ጥዕና መጸግዒ ዝኾነኒ ሰብ ክህበኒ ብልቢ ጸሎተይ ኣዕሪገ። ሰብ ናፊቐ፣ በቃ ናፊቐ። ደኒኑ ንብዓቱ ሓበሰ። ስጋ እንተወደቐት ሓመድ ሒዛ ትትንስእ ከም ዝበሃል ኣብ ሽግሮም ዝራሕራሕክዎም ኣሕዋተይ ንሕሉፈይ ደምሲሶም ኣለናልካ ኢሎምኒ። ሓዎም ተደርብየ ምስ ረኣዩኒ ስቕ ኣይበሉን፣ ንዓይሎም ሓቒፎምኒ። ምሳይ ዘዳኽሩ ዝነበሩ ግን ሕቖኦም ሂቦምኒ። ሰብ መወዳእትኡ ጠርናፊኡ ስግኡ ከም ዝኾነ ኣሕዋተይ ምሂሮምኒ። ሰብ ክንዲ ዝሃለዎ ሃብቲ ይሃልዎ መወዳእታ ናብ ሞት ምዃኑ ፈሊጡ ሰብ ክሕግዝ ከም ዘለዎ ዓለም ብግብሪ ነጊራትኒ። ኣሕዋተይ ኣጸጊዖምኒ። ሰብ መን ከም ዘጸግዖ ዘይፈልጥ እንተኾይኑ መወዳእትኡ ከምዚ ናተዩ። ኣደ ወደይ እውን ለባም እያ። ውላድካ እዩ ሃብትኻ። ገንዘብ ደኣ ሎሚ ምሳኻ ጸኒሑ ጽባሕ ኣይህሉን። ባህሪ ገንዘብ ኩሉ ግዜ ከምኡ እዩ ኢላ ተስፋይ ኮሊዓ ይቕረ ኢላትለይ። ኣብ ገንዘብ ዝነበረኒ ስስዐ ደምሲሰዮ። እንተኾነ ገንዘበይ ምስ ተደምሰሰ እዩ ወኒነዮ ዝነበርኩ ገዛ ግዳ ንዓኣን ንወደይን ኣውሪሰዮም። ዝተረፈ ናብ ኣሕዋተይ ምስ መለስክዎ እዩ እፎይታ ተሰሚዑኒ። ሕጂ ተማሂረ እየ። ሰብ ኮይነ ምስ ሰባት ክራኸብ ጀሚረ። ይኣኽለኒ ሕጅስ ምኽኣሉ ስኢነ። ብንብዓት ተሓጽበ። ልዕሊ እዚ ምቕጻል ቁስሉ ምጉዳእ ኮይኑ ስለ ዝተሰማዓና ንሕና እውን ኣብ ምእባሩ ተጸገምና። ነቲ ንዓለም ክልተ ግዜ ዝተረኣያ ክብረ ኣብ።